በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ብኣንቃዕድዎን ብጥብኣትን ትከታተልዎ ዘለኹም፣ ርሕሩሕ እግዚኣብሔር ፈጣሪና ኣበሳናን በደልናን ዕሽነትናን ብዓይኒ ምሕረት ጠሚቱ፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ በዚ ቅዱስ ኣገልግሎት ክንራኸብ ቅዱስ ፍቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ንህዝቡ ዝኸውን፣ ከምኡ ንህይወተይ ዝኸውን ህያው ቃሉ ኣብ ኣንደበተይ ከንብር፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጦጡእ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓዱ ይኹነልና። እግዚኣብሔር ፈቒዱ፣ እግዚኣብሔር ረዲኡና፣ እግዚኣብሔር ደጊፉና፣ ኣብ ዝሓለፈ ግዜና ቀዳማይ ክፋል፣ ምስ ተንሳእኹ ናብ ገሊላ ክቕድመኩም እየ ኣብ ዝብል ኣርእስቲ ኢና ነይርና። ዘለናዮ ዘመነ ትንሳኤ ብምዃኑ፣ ዘመነ ትንሳኤ ምዃኑ ጥራይ ዘይኮነ ኸኣ፣ ቅድስቲ ቤተ ክርስቲያን ኣብ ነፍሲ ወከፍ ዕለት፣ ኣብ ነፍሲ ወከፍ ግዜ ብዛዕባ ትንሳኤን ብዛዕባ ዳግመይ ምጽኣቱን ከነስተንትን ኣብ ጸሎት ዘዘውትር፣ ኣብ ጸሎተ ሃይማኖት፣ ኣብ ኣመክንዮ፣ ኣብ ብዙሕ ነገራት ተስፋ ክርስቲያን ትንሳኤ ምዃኑ። ኣብ ዝሓለፈ ግዜና ግን ስለምንታይ እዩ ጎይታ የሱስ ክርስቶስ ንገሊላ ድሕሪ ትንሳኤኡ ኣብ ገሊላ ክራኸቡ ንደቀ መዛሙርቱ ደጋጊሙ ይነግሮም ነይሩ? ስለምንታይ ከ ደቀ መዛሙርቱ ናብ ገሊላ ዘይከዱ፣ ናብ መቓብር ዝኸዱ? ኣብ መቓብር ከ እንታይ ረኺቦም? ናብቲ ጎይታ ዝኣዘዘካ ገዲፍካ ናብቲ ርእስና ዝሃበና ምኻድን ምጥማትን ክሳብ ክንደይ ሳዕቤን ከም ዘለዎ ኣብ ዝሓለፈ ግዜና ርኢና። ሎሚ ከም ፍቓድ እግዚኣብሔር እንርእዮ ብዛዕባ ትንሳኤ ክለዓል ከሎ ክልተ ዓበይቲ ርእስቲ ብዛዕባ ትንሳኤ፣ ኩላህና ንፈልጦ እኳ እንተኾንና ኣብቲ ንፈልጦ መዘኻኸሪ ኸኣ ኣገዳሲ ስለ ዝኾነ ብዛዕባ ትንሳኤ ክዝረብ ከሎ ትንሳኤ ዘለህይወት፣ ትንሳኤ ዘለደይን ተባሂሉ ኣብ ክልተ ይግለጽ። ትንሳኤ ዘለህይወት ማለት እቲ ዘለኣለማዊ ትንሳኤ፣ ዘለኣለማዊ፣ ኣብ ናይ ዘለኣለማዊ ሓጎስ ንሕጎሶ። ትንሳኤ ዘለደይን ከኣ ንዘለኣለም መወዳእታ ንዘይብሉ ግዜ ናብቲ ንሰይጣንን ንመላእኽቱን ዝተዳለወ እሳተ ሓዊ ምድርባይ ማለት እዩ። እግዚኣብሔር ካብዚ ከም ዝሰውረና። ስለዚ ተስፋና እንታይ እዩ? ናብቲ ትንሳኤ ዘለህይወት ነማዕዱን እንሓስብን ናብኡ ኸኣ እንጓዓዝን በየናይ በየናይ እንተኸድና ኢና? በየናይ ከ ኢና ካብቲ ትንሳኤ ዘለደይን ናይ ሞት፣ ናይ ጥፍኣት ትንሳኤ ንድሕን? ከም ፍቓድ እግዚኣብሔር ብሓንሳብ ኮይንና ክንርኢ ኢና። ደጊመ ኣብ ጸሎትኩም ክትዝክሩኒ እምሕጸን። ትንሳኤ ንኣማኒ ወይ ንእግዚኣብሔር ንዝስዕብ ጥራይ ዘይኮነ፣ ትንሳኤ ንኹሉ እዩ። እቲ ዝገርም ከኣ፣ እዮብ ኣብ መጽሓፉ ምዕራፍ 14 ቁጽሪ 7 እንታይ ይብል? ለዕፅኒ ቦቱ ተስፋ ተገዚሞሂ ዳግመ ይሠርጽ ወኃይሉኒ ኢየኀልቅ። ለዕፅኒ ቦቱ ተስፋ፣ ንገረብ እውን ተስፋ ኣለዎ። ምስ ተቖርጸስ መሊሹ ይጭብጭብ፣ መሊሹ ይጥጥዕ እዩ። ኣብ እዮብ ምዕራፍ 14 ቁጽሪ 7፣ ካብ 7 ጀሚሩ ክሳብ 9፣ ኦምሲ ተስፋ ኣለዎ፣ እንተ ተቖርጸ እኳ መሊሱ ይጥጥዕ፣ ወለዶታቱ ኸኣ ኣይውዳእን እዩ። ስሩ ኣብ ምድሪ እንተ ዓረገ፣ ጉንዱ እውን ኣብ መሬት እንተ ሞተ፣ ብጠሊ ማይ የጠጥዕ፣ ከም ሓድሽ ተኽሊ ኮይኑ ኸዓ ጨናፍር ይገብር። እቲ ትንሳኤ ዘለህይወት ዘይብሉ፣ ብዛዕባ ትንሳኤ ዘይጥምት፣ ብዛዕባ ትንሳኤ ዘይሓስብ ግን ካብዚ ኦም እዚ ንታሕቲ ምዃኑ እዩ እዚ ቅዱስ ጽሑፍ ዝነግረና። ኣብ ዕለተ ትንሳኤ እንታይ እዩ ክፍጸም? እንታይ እዩ ከጋጥም? ቅዱሳን ኣቦታትና ደጋጊኖም ንትንሳኤ ሸለል ከይንብሎ ምእንቲ፣ ምኽንያቱ ክርስትና ማለት ትንሳኤ ማለት እዩ። ክርስትና ማለት መሰረቱ ትንሳኤ፣ ጉልላቱ ኸዓ ዕርገትን ዳግማይ ምጽኣት ናይ ጐይታን እዩ። ስለዚ ኸዓ ቅድስት ቤተ ክርስቲያን ኩሉ ግዜ ነዚ እተዘንቱ እዩ። ስለዚ ኣብ ቅዳሴ ኣትናቴዎስ ብሓንሳብ ከነስተንትን ኢና። ካብ 67 ክሳብ 93 ዘሎ ቁጽሪ ብሕብረት ከነስተንትን ኢና። ኣቦታትና እንታይ እዮም ዝብሉ? ቅድስት ቤተ ክርስቲያን ብዛዕባ ትንሳኤ እንታይ እያ ተዘኻኽረና? እንታይ እያ ትላበወና? ቁጽሪ 67 ቅዳሴ ኣትናቴዎስ፣ ኣየ እዛ ዕለት እዚኣ ሕጊ ኦሪት ዝተሓድገላ፣ ሕጊ ወንጌል ዝጸንዓላ እያ። እዛ ዕለት እዚኣ እሱራት ዝተፈትሑላ፣ ባሮት ከኣ ሓራ ዝወጹላ ዕለት እያ። ቀደሳ ወኣክበራ። ኩሉ ግዜ ኣብ ትንሳኤ ቀደሳ ወኣክበራ እምኩሎን ኣልዓላ ኣማን በኣማን፣ ኣማን በኣማን ተንሥኣ እምነ ሙታን። እዛ ዕለት እዚኣ እሱራት ዝተፈትሑላ፣ ባሮት ከኣ ሓራ ዝወጹላ። ኣብ ቁጽሪ 68 እዛ ዕለት እዚኣ ዝፈረሰ ዝተሃንጸላ፣ ሰይጣን ዝተሳዕረላ ዕለት እያ። ዕለት ምንታይ? ዕለተ ትንሳኤ። እንታይ? ዝፈረሰ ዝተሃንጸላ፣ ሰይጣን ከኣ ዝተሳዕረላ እዩ። መሰል ውልድነት ጠፊኡ ስለ ዝነበረ፣ ነዚ መሰል ውልድነት እዚ ብደሙ ዝተበጀወና እዩ። ኣብ ቁጽሪ 69 ከም ብሓድሽ ኢሉ፣ እዚ ኣብ ዕለተ ትንሳኤ ዝተፈጸመ ፍጻሜ ክኸውን ከሎ፣ ውጽኢት ናይዚ ትንሳኤ መወዳእታ እንታይ ክኸውን እዩ? ከም ብሓድሽ እዛ ዕለት እዚኣ ክትነግስ ከላ ኸኣ፣ ሓድሽ ግብርን ሓድሽ ነገርን ክኸውን እዩ። ሽዑ ብርሃይን ጸሓይን ወርሕን ከዋኽብትን ባናን ብርሃን ክረምትን ሓጋይን የልቦን። በቲ እግዚኣብሔር ዝገለጸሎም እቶም ቅዱሳን እንታይ ዓይነት እዩ ክህሉ እዩ? መጀመርያ ብስቕለት ጎይታ ኣብ ትንሳኤ ዝተፈጸመልና፣ ኣብ ትንሳኤ ዝተፈጸመልና ጎይታ ክገልጽ ከሎ እንታይ ኢሉ? እሱራት ዝተፈትሑላ፣ ባሮት ሓራ ዝወጹላ፣ ዝፈረሰ ዝተሃንጸላ፣ ሰይጣን ዝተሳዕረላ እዩ። ምኽንያቱ ወሖረ ኀበ እለ ሙቁሐታ ትነብር ነፍሶሙ ወሰበከ ሎሙ ግዕዛነ ለእለ ክሕድዎ ቀዲሙ። ስለዚ እዛ ዕለት እዚኣ ትንሳኤ፣ ዘሙነ ትንሳኤ፣ ወርሓ ትንሳኤ ክንብል ከለና እንታይ ማለት እዩ? ከም ኣገላልጻ ቅዱስ ኣትናቴዎስ፣ ምናልባት ድሕር ኢልኩም ዝኣተኹም ኣብ ቅዳሴ ኣትናቴዎስ ካብ ምዕራፍ 67 ክሳብ 93 ኢና ብሕብረት ከነስተንትን። ትንሳኤ ማለት እንታይ ማለት እዩ? እሱራት ዝተፈትሕሉ፣ ባሮት ከኣ ሓራ ዝወጽሉ፣ ካብ ግዝኣት ነፍሲ፣ ካብ መርገም፣ ካብ ግዝኣት ዲያብሎስ፣ ካብ ገሃነመ እሳት እዩ። ካልእ እዛ ዕለት እዚኣ እንታይ ኢሉ? ዝፈረሰ ዝተሃንጸላ፣ ሰይጣን ከኣ ዝተሳዕረላ እዩ። ምኽንያቱ ቃል ኣምላኽ እንታይ ኢሉ ሃዋርያ ቅዱስ ጳውሎስ ኣብ ቆላስዩስ ምዕራፍ 2፣ ኣጽዋሮም ገፊፉ ኸኣ ኢሉ ብመስቀል ገይሩ ብኡ ኣስተሓፈሮም። ስለዚ ንመጻኢ ብዛዕባ ትንሳኤ እንታይ እዩ ስእሊ ክህልወና? ከም ብሓድሽ እዛ ዕለት እዚኣ ክትነግስ ከላ ሓድሽ ግብርን ሓድሽ ነገርን ክኸውን እዩ። ሽዑ ብርሃንን ጸሓይን ወርሕን ከዋኽብትን ባናን ብርሃንን ክረምትን ሓጋይን የልቦን። ስለዚ ሕጂ ዘለናዮ ኩሉ ነገር ክልወጥ እዩ። ሃዋርያ ጴጥሮስ ኣብ ካልኣይ መልእኽቱ ምዕራፍ 3 እንታይ ኢሉ ዘሎ? ሃዳሳተ ሰማያተ ሃዳሳተ ምድረ ንሴፎ ዘበውስቴተን ይሃድር ጽድቂ። እዚ ንሪኦ ዘለና ሰማይን ምድርን ከም ሽምዓ ክመክኽ እዩ፣ ከም ቆጽሊ ክረግፍ እዩ። ንሕና ግና ጽድቂ ዝነብረሉ ሓድሽ ሰማይ ንጽበ ኣለና። ስለዚ ብርሃን የለን፣ ጸሓይ የለን፣ ወርሒ ከዋኽብቲ የለን፣ ሓጋይ የለን፣ ክረምቲ የለን። ቁጽሪ 70፣ ምድሪ ኣብ ውሽጣ ዘንቀሳቐስ ህያው ነፍሲ ዘይብላ ሸውዓተ መዓልቲ ክትተርፍ እያ። ከም ቀጢን ፋጻ ዘበለ ቃል ከኣ ክለኣኽ እዩ። በቲ ቃልቲ ጽንዓት ሰማያት ከልግስ፣ ግዘፍ ምድሪ ድማ ክናወጽ እዩ። ኣብ ምድሪ ኣብ ውሽጣ ዝንቀሳቐስ ህያው ነፍሲ ዘይብላ ሸውዓተ መዓልቲ ክትተርፍ እያ። እቲ ሃዋርያ ቅዱስ ጳውሎስ፣ ንሕና ብህይወት ዝነበርና ኸኣ ብደመና ክንምሰጥ ክንቅበሎ ኢና ክብል ከሎ፣ እንታይ ማለት እዩ? ኣቦታትና ሰፊሕ ትርጓሜ ሂቦም ኣለዉ። ስለዚ ከም ብሓድሽ እዛ ዕለት እዚኣ ክትነግስ ከላ ኸኣ፣ ሓድሽ ግብርን ሓድሽ ነገርን ክኸውን እዩ። ሽዑ ብርሃን ጸሓይን ብርሃን ከዋኽብትን ባናን ብርሃን ክረምትን ሓጋይን የልቦን። ብብርሃን ቅዱሳኑ እዩ ክትካእ። ሽዑ ጻድቃን ኣብታ መንግስቲ ኣቦኦም ከም ጸሓይ ክበርሁ እዮም። ኣብዚ ተስፋ ትንሳኤ እዚ እዩ ዘለና። ግን መኣስ እዩ? ኣብ ትንሳኤ ዘለ ህይወት ክፍልና እንተኾይኑ እዩ። ቁጽሪ 70፣ ምድሪ ኣብ ውሽጣ ዝንቀሳቐስ ህያው ነፍሲ ዘይብላ ሸውዓተ መዓልቲ ከተዕርፍ እያ። ከም ቀጢን ፋጻ ዝበለ ቃል ከኣ ክለኣኽ እዩ። በቲ ቃል እቲ ጽንዓት ሰማይ ከልግስ፣ ግዘፍ ምድሪ ድማ ክናወጽ እዩ። ልክዕ ከምቲ ክፈጥሮ ከሎ፣ ክብሪ ንዝኽሪ ስሙ ይኹን፣ ይኩን ምስ በለ፣ ኮነ ድማ ዝበለ፣ ሰማይን ምድርን ከልግስ ከምቲ ብቓሉ ዝፈጠሮ፣ ኣልግስ ዝብል ሓንቲ ቃል፣ ናይ ጽንዓት ቃል፣ መለኮታዊ ቃል ምስ ወጸ፣ ኩሉ ተጠቕሊሉ ክሓልፍ እዩ። ቁጽሪ 71፣ ሽዑ መቓብራት ክኽፈቱ እዮም፣ ካብ ፍጥረት ዓለም ጀሚሮም ዝፈረሱ ምዉታት ከም ቅጽበት ዓይኒ ክትንስኡ እዮም። ኣብ መንግስትን ፍርድን ንወዱ ከወፊ እዩ። ሽዑ ካብ ጥንቲ እዝኒ ዘይሰምዖን ዓይኒ ዘይረኣዮን ሓድሽ ሓይሊ መብረቕን ግሩም ቃል ነጎድጓድን ክረአ እዩ። ሽዑ እንታይ ክኾኑ እዮም? መቓብራት ክኽፈቱ እዮም እዩ። መቓብራት ምስ ተኸፍቱ ኸ? ወንጌላዊ ቅዱስ ዮሃንስ ኣብ ምዕራፍ 5 እንታይ ኢሉ ዘሎ? ኣብ መቓብር ዘለዉ ድምፂ ወዲ ኣምላኽ ዝሰምዑሉ ሰዓት ክትመጽእ እያ። ኣብ ኣርእስቱ ብሰፊሕ ክንሪኦ ኢና። ንሕና እንተለና ኣምላኽ ከኣ እንተፈቐዶ። ሽዑ እቶም ሰናይ ዝገበሩ ናብ ዘለኣለም ህይወት፣ እቶም እከይ ዝገበሩ ኸኣ ናብ ናይ ዘለኣለም ሞት ክኸዱ እዮም። ሽዑ መቓብራት ክኽፈቱ እዮም። ካብ ፍጥረት ዓለም ጀሚሮም ዝፈረሱ ምዉታት ከም ቅጽበት ዓይኒ ክትንስኡ እዮም። ኣብ መንግስትን ፍርድን ንወዱ ከወፊ እዩ። ሽዑ ካብ ጥንቲ እዝኒ ዘይሰምዖን ዓይኒ ዘይረኣዮን ሓድሽ ሓይሊ መብረቕን ግሩም ነጎድጓድን ክረአ እዩ። ቁጽሪ 72፣ ቅዳሴ ኣትናቴዎስ፣ ኣብ ቅዳሴ ግእዝን ትግርኛን ቅዳሴ፣ ኣብ ቅዳሴ ኣትናቴዎስ ኢና ዘለና። ኣኽናፍ ሓዊ ዘለዎም ግሩማን መላእኽቲ ኣብ ቅድሚኡ ይቖሙ። ወንጌላዊ ቅዱስ ማቴዎስ ኣብ ምዕራፍ 25 ካብ 31፣ ኣመ ይመጽእ ወልደ እጓለ እመሕያው ምስለ ኣእላፍ መላእክት እዩ። ምስ ኣእላፍ መላእኽቲ እዩ ክመጽእ፣ ሽዑ ነባጊዕ ብየማኑ ነጣል ከኣ ብጸጋሙ ከቑመን ኢሉ ሰፊሕ ትርጓሜ ሂብዎ ኣሎ። ኣኽናፍ ሓዊ ዘለዎም ግሩማን መላእኽቲ ኣብ ቅድሚኡ ይቖሙ። ንሳቶም ስም ዘይብሎም፣ እገሌን እገሌን ዘይብልዎም፣ ኣብ መጋረጃ ኣብ፣ እግዚኣብሔር ይመስገን፣ እቲ ኣብ ብሉይ ኪዳን ዝነበረ መጋረጃ ኣብ ዓርቢ ስቕለት ተቐዲዱ ተደርብዩ። እዚ ኣብ ብሉይ ኪዳን ዝነበረ መጋረጃ ነቲ ኣብ መንጎ ኣምላኽን ሰብ ዝነበረ ሓጢኣት መርገም ዝውክል እዩ። እዚ ሕጂ መጋረጃ ግን ናብቲ ውሳጤ መንተላእቲ ዘእቱ፣ ናብ መንግስቲ ኣቦ ዘእቱ መጋረጃ እዩ ዝውክል እዩ። እቲ ኣብ መቕደስና ዘሎ ሕጂ መጋረጃ ነቲ ኣብ ብሉይ ኪዳን ዝነበረ መጋረጃ ኣይኮነን ዝውክል። ኣብ ብሉይ ኪዳን ዝነበረ መጋረጃ ኣብ መንጎ ኣምላኽን ሰብን ዝነበረ ሓጢኣት፣ ንሱ ኸኣ ኣብ ዓርቢ ብስቕለት ጎይታ ተቐዲዱ ተደርብዩ። እዚ ሕጂ ዘሎ መጋረጃ ግን ኣብ መጋረጃ ኣቢሉ ናብቲ ውሳጤ፣ ውሳጤያዊት መቕደስ ኢየሱስ ክርስቶስ ዘለዎ ዘእቱ እዩ። ኣብ መጋረጃ ኣብ ንዝነብሩ ፍትዋት መላእኽቲ እዮም ኢሉ። ኣኽናፎም ድማ ክንፊ ምስ ክንፊ ዝገጠመ እዩ። ጽንዓቶም ከርእዮም በልብሉ፣ ሰይፎም ይመዙ፣ የንጎድጉዱ፣ ብርቱዕ ደሃይ ከኣ የስምዑ እዩ። በቲ እግዚኣብሔር ዝሃቦም ሓይሊ፣ ቅዱስ ሚካኤል ምስ መላእኽቱ ምስ ዲያብሎስ ከም ተዋግአን ብሓይሊ ኣምላኽ ከኣ ከም ዝሰዓረን ራእይ ዮሃንስ ነግረና። ቁጽሪ 73፣ ሽዑ ባሕሪ ሓዊ ክሳብ መዓሙቕ ክቕላዕ እዩ። ከምኡ እውን እቲ ፈለግ ሓዊ እቲ ንዑ ተሓሊሉ ዘሎ ኩሉ ከርኢ ክውሕዝ እዩ። ቁጽሪ 74፣ ሽዑ መጻሕፍቲ ክግንጸላ እየን። ምግባራት ድማ ክገሃድ እዩ። ልሳን ከኣ ስቕ ክብል እዩ። ዝተኸፍተ ኣፍ በሃም ክኸውን እዩ። ኩሉ ፍጥረት ብምፍራህን ብምርዓድን ብዓቢ ህድኣት ክቐውም እዩ። ሽዑ ጻዕቂ ሰብ ከም ጻዕቂ ሮማን ስለ ዝኸውን፣ ኩላ ምድሪ መርገጽ እግሪ እንተዘይኮይኑ ሕልፊ የብላን። እግዚኣብሔር ይመስገን፣ ኩሉ ግዜ ይቕደስ፣ ኩሉ ግዜ ይንበብ እዩ። ብኸመይ ንሰምዖ፣ ብኸመይ ነስተንትኖ፣ ብኸመይ ንርድኦ፣ ብኸመይ ኣብ ዕለታዊ መነባብሮና እነተግብሮ እዩ እቲ በረኸት እዩ። እቶም ጸጋ ዘለኩም ኣቦታት ብዙሕ ግዜ፣ ኣሽሓት ግዜ ቀዲስኩም ኣለኹም። እቶም ናይ ምትርጓምን ናይ ምስማዕን ክእለት ዘለኩም መማህራን ቤተክርስትያን ጽሒፍኩሞ፣ ተርጊምኩሞ ኣለኹም። እቶም ምእመናን ከኣ ሰሚዕናዮ ኣለና፣ ክቕደስ ከሎ ሰሚዕናዮ ኣለና። ሽዑ መጻሕፍቲ ክግንጸላ እየን ኢሉ። ምግባራት ድማ ክገሃድ እዩ። ልሳን ከኣ ስቕ ክብል እዩ። ዝተኸፍተ ኣፍ በሃም ክኸውን እዩ። ኩሉ ፍጥረት ብምፍራሕን ብምርዓድን ብዓቢ ህድኣት ክቐውም እዩ። ሽዑ ጻዕቂ ሰብ ከም ጻዕቂ ሮማን ስለ ዝኸውን፣ ኩላ ምድሪ መርገጽ እግሪ እንተዘይኮይኑ ሕልፊ የብላን። ኣብታ ሓዳሽ ሰማይ ዝመጽእ እዩ። ኣሜሃ ኣፍ ብቅው ይብህም። ቁጽሪ 75፣ ሽዑ ሓጺርን ነዊሕን ጸሊምን ቀይሕን የልቦን፣ እንታይ ደኣ ሓደ ኣካልን ሓደ ሕብርን እዩ። ሽዑ ሓጺር ቀይሕ፣ ሓጺር ነዊሕ፣ ቀይሕ ጸሊም ዝበሃል የልቦን፣ እንታይ ደኣ ሓደ ኣካልን ሓደ ሕብርን። 76፣ ሽዑ በጃ ነፍሲ ሰብኣይ ኣብ ክንዲ ሰበይቱ፣ ኣቦ ብወዱ፣ ኣደ ብጓላ ምልውዋጥ ዝበሃል የልቦን። እንታይ ደኣ ኩሉ ነፍሲ ወከፍ ፍዳ ግብሩ ክቕበል እዩ። ሰባት ኣብ ክንዲ ካልኦት ሰባት ንስሓ ክወስዱ፣ ሰባት ኣብ ክንዲ ካልኦት ሰባት ቅዱስ ቁርባን ክወስዱ፣ ሰባት ኣብ ክንዲ ካልኦት ሰባት ዝካፈሉ ምስጢራት ኣለዉ፣ ዘይካፈሉ ምስጢራት ከኣ ኣለዉ። በጃ ምሃብ ዝበሃል እቲ ተዋሂብና ዘሎ በጃውነት ናይቲ ሓላል ገንሸል እዩ። ነዚ ተበጃውነት ናይዚ ሓላል ገንሸል እንተዘይተቐቢልና ግን፣ ዝኾነ ኣካል በጃና ክሓልፍ፣ ዋላ እታ ሕያወይቲ እታ ለዋህ ኣደ እውን ምእንቲ ደቃ በጃ ክትሓልፍ ዘይከኣል እዩ። 77፣ ንሃብታም ብሃብቱ ኣይሓፍሮን እዩ። ከምኡ ከምቲ ንዕኡ ዝተሓስበሉ እዩ። ንድኻ ድማ ንዕኡ ዘስምር እንተዘይኮይኑ፣ ብምኽንያት ድኽነቱ ኣይምሕሮን እዩ። ሓቀኛ ፈራዲ። ኢየኀፍሮ ለባዕል እንበይነ ብዕሉ ወኢያመከኒ ሎቱ ለነዳይ እመ ኢኮነ መስመርየ ሎቱ። ድኽነቱ ተቐቢሉ፣ ብድኽነቱ ኣመስጊኑ፣ ንድኽነቱ ንኽብሪ ኣምላኽ ንድሕነቱን ኣውዒሉ፣ ብኣኮቴት እንተዘይነይሩ፣ ንድኻ ድኻ ጥራይ ስለ ዝነበረ ጥራይ መንግስቲ ኣምላኽ ኣየእትዎን። ንሃብታም ከኣ ሃብቱ ንኽብሪ ኣምላኽ እንተዘየውዒልዎ፣ ኣነ እኮ ዕራቐይ እየ ተወሊደ፣ ዕራቐይ ከኣ ክኸይድ እየ፣ እዚ ኣምላኽ ዝሃበኒ ጸጋ እዩ፣ ኣብ ክብሪ ኣምላኽ ከኣ ከውዕሎ ኣለኒ ኢሉ እንተዘይተጠቒሙሉ፣ ንሃብታም እውን ብሃብቱ ኣይሓፍሮን። ስለዚ እቲ ዝመጽእ ፍርዲ ከምዚ መድሪ እዚ ብገንዘብና፣ ብሓይልና፣ ብሻራና ከም ድላይና ንጠዋውዮ ፍርዲ፣ ከምኡ ዓይነት ምጥዋይ ፍርዲ ንጽበ ከይንህሉ እዩ። እግዚኣብሔር ዘስተውዕል ኣእምሮ ይሃበና። ቁጽሪ 78፣ ሽዑ ጻድቃን ብህይወቶም ከለዉ ስለ ዝበኸዩ ክሕጎሱ እዮም። ሓጥኣን ግና ሰሓቕን ባጫን ክንዲ ዝፈተዉ መዓልቲ ፍርድን ፍዳን ስለ ዝበጽሓቶም ክበኽዩ እዮም። ሰብ ዝዘርኦ ስለ ዝዓጽድ፣ ሎሚ እንታይ ንዘርእ ኣለና እንተ ደኣ ፈሊጥና፣ ጽባሕ እንታይ ከም ንዓጽድ ክንፈልጥ ኢና። ሎሚ እንታይ ንዘርእ እንድሕር ዘየስተውዕልና ግን፣ ጽባሕ ከኣ እንታይ ከም ንዓጽድ ኣይንፈልጥ። እቲ ምስ ኣቦና ኣብርሃም ዝዛረብ ዝነበረ ሃብታም ሰብኣይ ከምኡ ኢሉ፣ ኣነ እውን ክዛረቡ መጻሕፍቲ ደኣ እሰምዕ ነይረ፣ መምህራን እሰምዕ ነይረ እንድየ። ስለዚ ከምኡ ኣይከውን እዩ፣ ካብ ሙታናት ኣንሲእኻ ሰብ ለኣኽ ክብሎ ከሎ ነቦና ኣብርሃም። ሽዑ ጻድቃን ብህይወቶም ከለዉ ስለ ዝበኸዩ ክሕጎሱ እዮም። ሓጥኣን ግና ሰሓቕን ባጫን ክንዲ ዝፈተዉ፣ መዓልቲ ፍርድን ፍዳን ስለ ዝበጽሓቶም ክበኽዩ እዮም። ሽዑ ጻድቃን ብህይወቶም ከለዉ ስለ ዝበኸዩ፣ ፈጣሪና ኣይንኽሕድን፣ ኣብ ጣኦት ኣይንሰግድን፣ ሰባት ኣይነምልኽን፣ ብስጋ ክንከብር ኢልና ነብስና ኣይነጥፍእን እናበሉ ዋጋ ዝኸፍሉ ዘለዉ፣ ዋጋ ዝኸፈሉን ዋጋ ዝኸፍሉ ዘለዉን እዚኣቶም እዮም ኣብቲ ዝመጽእ ትንሳኤ ተሳተፍቲ ናይቲ ሓጎስ ዝኾኑ። ምኽንያቱ ቃል ኣምላኽ ከም ሽዑ ጻድቃን ብህይወቶም ስለ ዝበኸዩ ክሕጎሱ እዮም። ዝኸበርኩም ህዝበ እግዚኣብሔር፣ ብፍላይ ከኣ ቤተ ክህነት ዝኾንና እዩ። ቅዳሴ ኣትናቴዎስ ስለ ዝተሰርዐስ ቅዳሴ ወጺእና፣ ቅዳሴ ኣትናቴዎስ ቀዲስና ኣዚምና ክንወጽእ ጥራይ ኣይኮነን። ከነዚሞ ከለና እውን ዕምቀቱ ዝያዳ ክርድኣና እዩ። እንታይ የንብብ ኣለኹ? እዚ መልእኽቲ እዚ ንዓይስ ብኸመይ ይምልከተኒ? ምኽንያቱ ናይ ዘለኣለም ህይወት እዩ። ጎይታና የሱስ ክርስቶስ ከጠንቅቕ ከሎ ኣብ ወንጌል ማቴዎስ ምዕራፍ 16 ቁጽሪ 24፣ ምንተ ይበቅዖ ለሰብእ ለእመ ኩሎ ዓለመ ረብሐ ወነፍሶ ሀጉለ። ሰብ ኩሉ ዓለም ረቢሑ ነብሱ እንተጥፍአ እንታይ ይጠቕሞ? ሰብከ በጃ ነብሱ እንታይ ዘይምሃበ? ሽዑ ጻድቃን ብህይወቶም ከለዉ ስለ ዝበኸዩ ክሕጎሱ እዮም እዩ። ስለዚ ምድራዊ ሓጎስ ክንሕጎስ ምእንቲ ዲና ኣንጻር ቃል ኣምላኽ ወይ ብስጋ መከራ ከይበጽሓና ዲና ኣንጻር ኣምላኽ ጠጠው ንብልስ ንኽብሪ ኣምላኽ ሕስራንን ብኽያትን ንመርጽ። ሓጥኣን ግና ሰሓቕን ባጫን ክንዲ ዝፈተዉ መዓልቲ ፍርዲ ፍዳን ስለ ዝበጽሖም ክበኽዩ እዮም። እዞም ኣብዚ ዓለምዚ ሰሓቕን ባጫን ዝመረጹ መዓርጎም፣ ፍልጠቶም፣ ክእለቶም፣ ኣገልግለቶም ብዘየገድስ እዚኦም መዓልቲ ፍዳ ስለ ዝበጽሖም። 79፣ ሽዑ ሃብታማት ሓጎሶም ብዓመጻ ስለ ዝወድኡ ክደኽዩ እዮም። ሃብታማት ዝብሎም ዘሎ፣ ነቲ ሃብቶም፣ ናይ ንዋት ሃብቲ ይኹን፣ ናይ ፍልጠት ሃብቲ ይኹን፣ ናይ ስልጣን ሃብቲ ይኹን፣ ነቲ እግዚኣብሄር ዝሃቦም እሴት፣ ከም ፍቓድ ኣምላኽ ዘየውዓልዎ ማለት እዩ። ሽዑ ሃብታማት ሓጎሶም ብዓመጻ ስለ ዝወድኡ ክደኽዩ እዮም። ድኻታት ግና ድኽነቶም ብምስጋና ስለ ዝተቐበሉ ክህብትሙ እዮም። እዚ ቃል ጎይታ እዩ። ኣብቲ ኣንቀጸ ብፁዓን ወንጌል ማቴዎስ ምዕራፍ 5 ቁጽሪ 3 እንታይ ኢሉ ዘሎ? ብፁዓን ነዳያን በመንፈስ እስመ እሙንቱ ይሬእይዎ ለእግዚአብሔር። ስለዚ ድኻታት ግና ድኽነቶም ብምስጋና ስለ ዝተቐበሉ ክህብትሙ እዮም። ሕጂ ነየኖት ድኻታት እዩ ከይንብል ምእንቲ ኣቐዲሙ እንታይ ኢሉ ዘሎ? ወኢያመከኒ ሎቱ ለነዳይ እመ ኢኮነ መስመርየ ሎቱ። ነቲ ድኻ እውን ብድኽነቱ ኣመስጋኒ፣ ንድኽነቱ ተቐቢሉ፣ ንድኽነቱ ንኽብሪ ኣምላኽ ንድሕነቱ እንተ ዘየውዒልዎ፣ ድኻ ብምዃኑ ጥራይ መንግስቲ ኣምላኽ ኣይኣቱን እዩ። ስለዚ ኣብዚ መሬት እዚ ብድኻ ነይርካስ ናብ ናይ ዘለኣለም ድኽነት ምስጋር እውን ኣሎ። ብድኽነትና እውን ክንጥንቀቕ ማለት እዩ። ቁጽሪ 80፣ ሽዑ ጥሙያት ብህይወቶም ከለዉ ስለ ዝተሸገሩ ክጸግቡ እዮም እዩ። ሽዑ ጥሙያት ብህይወቶም ከለዉ ስለ ዝተሸገሩ፣ ክበልዑ እንዳኸኣሉ፣ ክሰትዩ እንዳኸኣሉ፣ ብጾምን ብጸሎትን ከም ዝመሰለ ዓሌት ብዘይ ጾምን ጸሎትን ኣይወጽን እዩ። ስለ ህዝቦም፣ ስለ መጓሲኦም ብጥሜትን ብዕርቃንን ዘሕለፍዎ እዚኣቶም ክጸግቡ እዮም። ኣበየናይ? ኣብቲ ክርስትያን ዝጽበይዎ ትንሳኤ። 81፣ ሽዑ ለፍለፍቲ ብህይወቶም ከለዉ ከንቱን ብላሽን ተዛሪቦም እዮም እሞ፣ እዝን ዝን ክብሉ እዮም። ዕጉሳት ግና ልሳኖም ናብ ሓሜት ክጎዪ ኣይሓደግዎን፣ ንብጻዮም ፍጹም ኣየጉሃይዎን፣ ስለዚ ክዛረቡ እዮም። ሽዑ ለፍለፍቲ ብህይወቶም ከለዉ ብላሽ ተዛሪቦም እዮም እሞ ዝን ክብሉ እዮም። ከም ድላየይ መልሓሰይ እንድዩ ድላየይ ዝዛረበሉ። ከምኡ ዝበልናሉ ብሓሳብ ወይ ዝሰማዕናሉ ወይ ብቓል ተዛረብናሉ። ስለዚ ሃዋርያ ቅዱስ ጳውሎስ ኣብ ኤፌሶን ኣብ ዝጸሓፎ መልእኽቱ 4 ቁጽሪ 29 እንታይ ኢሉ ዘሎ? እቲ ንሰማዕቱ ንበረኸት ዝኸውን ከከም ዘድልዮ ኸኣ ክሃንጽ ዝኽእል ሰናይ ዘረባ ደኣ ተዛረቡ እምበር ዘይጠቅም ዘረባ ካብ ኣፍኩም ኣይውጻእ። ካበይ ይምጽእዎ? ነፍሲ ወከፍ ትዛረብዎ ዘረባ ብመዓልቲ ሓተታ ጸብጻብ ክትህብሉ ኢኹም ኢሉ። ክብሪ ንዝኽሪ ስሙ ይኹን ጎይታናን መድሓኒናን የሱስ ክርስቶስ። ጸብጻብ ክንወሃበሉ። ክጻወተካ እየ፣ ክዋዘየኪ እየ፣ ክሰሓቕ ኢለ እየ፣ መሕለፍ ግዜ እየ፣ ንኸምኡ ዝኾኑ ልሳን ኣይሃበናን። ስለዚ ለፍለፍቲ ብህይወቶም ከለዉ ብላሽን ባጫን ተዛሪቦም እዮም። ቁጽሪ 82፣ ሽዑ ጽኑዓት፣ ጽኑዓት ማለት ሓያላት፣ ስግኦም ብዝሙት ስለ ዘማሰኑ ክደኽሙ እዮም። ድኹማት ግና ለይትን መዓልትን ስግኦም ብስግደትን ብትግሃትን ስለ ዘድከሙ ክጸንዑ እዮም። ኩሉ እዩ ዝደክም። ንምንታይ ዕላማ ትደክም ግን? ስለዚ በዚ ናይ ቅዱስ ኣትናቴዎስ መንፈስ ቅዱስ ዝገለጸሉ፣ ሽዑ እቶም ኣጓብዝ ጉልበት ዘለዎም፣ ነቲ እግዚኣብሔር ዝሃቦም ጉልበት ኣብ ዝሙት ዘሕለፍዎ፣ ሽዑ ክደኽሙ እዮም። እቶም ንጉልበቶም ብጾምን ብጸሎትን ዘድከሙ ግን ሽዑ ክሕይሉ እዮም። ምኽንያቱ ሰብ ዝዘርኦ እዩ ዝዓጽድ እዩ። ኣብዚ ምድሪ እዚ ዝኸዘንናዮ፣ ኣብዚ ምድሪ እዚ ዘሕለፍናዮ፣ ንሱ ኢና ክንዓጽዶ እዩ። ቁጽሪ 83፣ ምናልባት ድሕር ኢልኩም ዝኣተኹም፣ ኣብ ቅዳሴ ኣትናቴዎስ ካብ 67 ክሳብ 93 ኢና ከነስተንትን። ቁጽሪ 83 በጺሕና ኣለና ማለት። ሽዑ ሓያላት ኣእዳዎም ናብ ቃልሲ ስለ ዝዘርግሑን ዘኽታማትን መበለትን ከኣ ስለ ዘብከዩን ክለምሱ እዮም። ስልጣንና ኣብ ምንታይ ነውዕሎ? ጉልበትና ኣብ ምንታይ ነውዕሎ? ፍልጠትና ኣብ ምንታይ ነውዕሎ? ገንዘብና ኣብ ምንታይ ነውዕሎ? ሽዑ ሓያላት ኣእዳዎም ናብ ቃልሲ ስለ ዝዘርግሑ፣ የእዳዎም ናብ ቃልሲ ስለ ዝዘርግሑ፣ በትሪ ኣልዒልካ ሰብ ምውቃዕ ጥራይ ኣይኮነን። ብስልጣንና ሰባት ተደኣ ጎዲእና፣ ብፍልጠትና ሰባት ተደኣ ጎዲእና፣ ብንዋይና ሰባት ተጎዲእና፣ ብግዜና ሰባት ተጎዲእና፣ ብሻራና ሰባት ተጎዲእና፣ ሽዑ ሓያላት ኣእዳዎም ናብ ቃልሲ ስለ ዝዘርግሑን ዘኽታማትን መበለተትን ከኣ ስለ ዘብከዩን ክለምሱ እዮም። ቁጽሪ 84። ሽዑ ንዑቓት ከም ንስርታት ክነፍሩን ክንፎም ክበቁልን እዩ፣ ጉብዝንኦም ከኣ ክሕደስ እዩ። ክብሪ ንዝኽሪ ስሙ ይኹን። ኣልኣዛር፣ እቲ ወንጌላዊ ቅዱስ ሉቃስ ኣብ 16 ምዕራፍ ጠቒስዎ ዘሎ፣ ኣብ ሕቑፊ ኣቦና ኣብርሃም ዝተቐመጠ፣ እቲ ሃብታም ሰብኣይ ርፍራፍ ከይህቦ ብጥሜትን ብጽምእን ዝሞተ፣ ኣልኣዛር ተሰቅዩ ኣብዚ ክሕጎስ እዩ ሓጎስ ኣቦኡ ክብሎ ከሎ ኣቦና ኣብርሃም። ሽዑ እንታይ ኢሉ? ሽዑ ንዑቓት ከም ንስርታት ክነፍሩን ክንፎም ከኣ ክበቁልን እዩ። ጉብዝንኦም ከኣ ክሕደስ እዩ። መን? እቶም ንዑቓት እዩ። ክዛረቡ እንዳኸኣሉ፣ ኣፍና እግዚኣብሔር ክገብሩ እንዳኸኣሉ፣ ናብ ኣምላኽ የሕሊፎም ዝሃቡ፣ ሽዑ ንዑቓት ከም ንስርታት ክነፍሩን ክንፎም ከኣ ክበቁል እዩ፣ ጉብዝንኦም ከኣ ክሕደስ እዩ። ኣብ ትንቢት ኢሳያስ ምዕራፍ 40 ካብ 28 ከምኡ ተጽሒፉ እዩ። ንስኻ ንድኹም ሓይሊ ትህብ፣ ንስኑፍ ከኣ ብርታዐ ትውስኽ። ኣጉባዝ ይደኽሙን ይሕለሉን፣ ኣባጽሕ ከኣ ሰንከልከል ኢሎም ይደኽሙ። እቶም ንዓኻ ዝጽበዩኻ ግና ሓይሎም ይሕደስ፣ ከም ንስሪ ብኣኽናፍ ይድይቡ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን። እቶም ንዓኻ ዝጽበዩ ግና ሓይሎም ይሕደስ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ መዝሙር ዳዊት 103 ካብ 1 ክሳብ 5 እዚ እዩ ተጻሒፉ ዘሎ። ንንእስነትኪ ከም ንስሪ ዝሕድስ እዩ። ሽዑ ንዑቓት ከም ንስርታት ክነፍሩን ክንፎም ክበቁል እዩ። እቲ ሃብታም ሰብኣይ ሰኣን ርፍራፍ፣ ተረፍ ርፍራፍ ዝደርብየሉ፣ ሰኣን ቀዲሑ ማይ ዘስትዮ፣ ብጥሜትን ብጽምእን ኣልኣዛር ክመውት ከሎ፣ ሓደ መዓልቲ ኣልኣዛር በዚ ከምዚ ክብሪ ንኣምላኽ ክርእዮ ኢሉ ይሓስብ ኣይነበረን። ስለዚ ኣብ መዓልቲ ፍርዲ ኸኣ ነቶም ዝበደልናዮም ነዚኦም ስለ ዝበደልኩም፣ ነቶም ሰናይ ዝገበርናሎም ብስመይ ነዚኦም ሰናይ ዓስብን ፍዳን ብምንጽጻር እዩ ዝወሃብ። ሽዑ ንዑቓት ከም ንስርታት ክነፍሩን ክንፎም ከኣ ክበቁልን እዩ፣ ጉብዝንኦም ከኣ ክሕደስ እዩ። ስለዚ ኣብ ቃል ኣምላኽ ንንእስነትኪ ከም ንስሪ ክሕድስ እዩ ክብል ከሎ እንታይ እዩ? እዚ ምሕዳስ ዘለኣለማዊ ምሕዳስ ማለት እዩ። ኣብዚ መሬት እውን እግዚኣብሔር ጥዕና ሂቡ፣ ሞጎስ ሂቡ፣ ሓጎስ ሂቡ፣ ንእስነት ዝሕድስ ጎይታ እዩ፣ ከምቲ ናይ ስምዖን። እዚ ምሕዳስ እዚ ግን ኣብቲ ናይ ዘለኣለማዊ ምሕዳስ እዩ። ሽዑ ንዑቓት ከም ንስርታት ክነፍሩን ክንፎም ክበቁልን እዩ፣ ጉብዝንኦም ከኣ ክሕደስ እዩ። 85። ሽዑ ዕቡያትን ተጃሃርትን ክግለጹ እዮም፣ ሓፍረቶም ከኣ ክገሃድ እዩ። ምኽንያቱ ኣብቲ መዓልቲ ፍርዲ ዝኽደን ጨርቂ የለን። ኣብቲ መዓልቲ ፍርዲ ዝኽደን ጨርቂ የለን። ስለዚ ኸኣ ኣብ ራእይ ዮሃንስ ናብታ ደገ፣ ናብታ ከተማ ብደጌታታ ክኣትዉን እቶም ክዳውንቶም ዝሓጸቡን ብፁዓን እዮም ምስ በለ፣ ሓደ እኳ ዕራቑ ከይከውንን ንሓፍረቱ ኸኣ ሰብ ከይሪኦን እቲ ክዳኑ ዝእርንብ ብፁዕ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሽዑ ዕቡያትን ተጃሃርትን ክግለጹ እዮም፣ ሓፍረቶም ከኣ ክገሃድ እዩ። እቲ መዝገበ ሃይማኖት ከምኡ እዩ ዝምህረና። ጻድቃን ብርሃን ለቢሶም፣ ብርሃን ተጓናጺፎም፣ ንጎይትኦም ኢየሱስ ክርስቶስ መሲሎም ብየማን ክቖሙ ከለዉ፣ ረሲኣን ከኣ ከም ኳኽ ጸሊሞም፣ ከም ጭራ ቀጢኖም፣ ነቲ ብግብሪ ዝወለዶም ዲያብሎስ መሲሎም፣ ሓፍረቶም ብኢዶም ከዲኖም ክትንስኡ እዮም ኢሎም ኣቦታትና ከምኡ ኣቐሚጦም ኣለዉ። ሽዑ ዕቡያትን ተጃሃርትን ክግለጹ እዮም፣ ሓፍረቶም ከኣ ክገሃድ እዩ። ቁጽሪ 86፣ ሽዑ ዕሩቓት ካፋ ዝናምን ራሕስን ኣጠልቂዎም፣ ቁርን ኣሳሒታን ድማ ኣሳቕይዎም እዩ። ሃሩር ጸሓይ ከኣ ለብሊብዎም እዩ እሞ ክለብሱ እዮም። ሃዋርያ ቅዱስ ጳውሎስ ናብ ዕብራውያን ኣብ ዝጸሓፎ ምዕራፍ 11፣ ዓለም ንዓኣቶም ዘይትበቅዕ ኮይናሲ፣ ዲኖ ኣባጊዕን ኣጎዛ ኣጣልን ተኸዲኖም ኮለል በሉ ኢሉ። ሓሳረ መከራ ጸገቡ ኢሉ ኩሉ እቲ ዝረኸብዎ። ሽዑ ዕሩቓት ካፋ ዝናምን ራሕስን ኣጠልቂዎም እዩ። ቁርን ኣሳሒታን ድማ ኣሳቕይዎም እዩ። ሃሩር ጸሓይ ከኣ ለብሊብዎም እዩ እሞ ሽዑ ክለብሱ እዮም እዩ። እቲ ብን ዝበለ ሽሻሽ እንታይ ኢሉ? ግብሪ ጽድቂ ናይቶም ቅዱሳን እዩ። 87፣ ሽዑ ናይ ምድሪ ዝኾነ ኩሉ ስለ ዝተሳዕረ፣ ውግእን ዋልታን ቀስትን ፍላጻን የልቦን። ስለዚ ከምዚ ሕጂ ንሰምዖ ዘለና፣ ኣነ ኣጽዋር ኣለና፣ ኣነ ሓይሊ ኣለኒ፣ ኣብ ዓለም ድላየ ክገብር እየ፣ ኣብ ድላየ ክሰርሕ እየ ዝበሃል ከምኡ የለን። ናይ ምድሪ ዝኾነ ኩሉ ስለ ዝተሳዕረ፣ ውግእን ወልታን ቀስትን ፍላጻን የልቦን። ቁጽሪ 88፣ ሽዑ ንጉስ ኣድልዎ ብዘይብሉ ቅኑዕ ፍርዲ ክፈርድ እዩ። ስለዚ ትንሳኤ ክንብል ከለና፣ ትንሳኤ ክነብዕል ከለና፣ ነዚ ኩሉ ኣብ ግምት ርኢና እነብዕሎ ትንሳኤ እዩ። ቁጽሪ 89፣ ሽዑ ሓጥኣን ካብ ማእከል ጻድቃን ክፍለዩ እዮም፣ ርኹሳት እውን ካብ ንጹሃት ክጉለሉ እዮም። ኣዴታትና፣ እናሓጎታትና በቲ እግዚኣብሔር ዝሃበን ጥበብ፣ ጉርድን ቀንዲ እኽልን ሓመድን ጸጸርን ዝፈላልያሉ፣ ብሰፍእ ገይረን ዝጎላሉ ምስጢር ኣለዎ። ሕጂ ክርዳኣና ምእንቲ፣ ኣብዚ ዘለናዮ ጻድቃንን ሓጥኣንን፣ ኣመንትን ዘይኣመንትን፣ ርኹሳትን ቅዱሳትን፣ እሙናትን ጠላማትን ብሓንሳብ እዮም ዝነብሩ። ናይ ሕምሻ ግዜ ፍቓዱ ስለ ዝኾነ፣ ስርናይን ክርዳድን ብሓንሳብ ይዕበዩ ኢሉ ናይቲ ሓቀኛ ፈራዲ ውሳኔ ስለ ዝኾነ፣ ሽዑ ሓጥኣን ካብ ማእከል ጻድቃን ክፍለዩ እዮም፣ ርኹሳት እውን ካብ ንጹሃት ክጉለሉ እዮም። ቁጽሪ 90፣ ናይ ሽዑ ኣውያትን ናይ ሽዑ ብኽያትን ናይ ሽዑ ንብዓትን ረብሓኡ እንታይ እዩ? ባዕሉ ፈጣሪ እኳ ኢዱ ዝፈጠረቶም ናብ ጥፍኣት ክኸዱ ምስ ረኣየ ምእንቲ ፍጥረቱ ክነብዕ እዩ። ናይ ሽዑ ኣውያት፣ ናይ ሽዑ ብኽያት፣ ናይ ሽዑ ንብዓት እዩ። ስለዚ ሎሚ ብንብዓትና ኣበሳና ክንሓጽብ ኢና ተጸዊዕና። ኣብቲ ሽዑ ዝግበር ብኽያት ግን ውጽኢት ናይቲ ቃንዛ እንተዘይኮይኑ እምበር ዘውጽኦ ዘምጾ ለውጢ የለን። ፍጡራት ጥራይ ዘይኮኑስ ባዕሉ ጎይታ ከም ዝበኪ ከኣ እቶም ብመልክዑን ብምስሉን ዝፈጠሮም፣ እቶም ብደሙ ዝተበጀዎም፣ ነቲ ኩሉ ድሕነት ነጺጎም ናብ ጥፍኣት ክኸዱ ከለዉ፣ ፍቓድ ጎይታ ዘይኮነስ ምርጭኦም ብምዃኑ፣ ፈጣሪ ምዃኑ ግን ጎይታ ከይተረፈስ ፍጡራቱ ናብኡ ክኸዱ ከለዉ ክነብዕ እዩ። 91፣ ሽዑ ሓጥኣን ምእንቲ ርእሶም ክበኽዮም፣ ጻድቃን ከኣ ምእንቲ ኣዝማዶም ክበኽዮም፣ መላእኽቲ ሰማይ እውን ምእንቲ ፍጥረት ሰብ ክበኽዩ እዮም። ኩሉ ምስ ተፈጸመ፣ 93፣ ኩሉ ምስ ተፈጸመ፣ ሽዑ ነቶም ናቱ ዝሓረዮም ጻድቃኑ ናይ ብርሃን ድንኳን ክትከል እዩ፣ ሸውዓተ መሰወሪ ዘለዎ ናይ ሓዊ መጋረጃ ኸኣ ክዝርጋሕ እዩ። ስለዚ ኣቐዲመ ጠቒሰዮ ነይረ፣ እቲ ኣብ ብሉይ ኪዳን ዝነበረ ኣብቲ መሰውኢ መጋረጃ ነቲ መንጎ ኣምላኽን ሰብን ዝነበረ መርገም ሓጢኣት እዩ ዝውክል። እዚ ኸኣ እንታይ ኮይኑ እዩ? ኣብ ዕለት ስቕለት ተቐዲዱ ተደርብዩ። እዚ ሕጂ ዘሎ መጋረጃ ግን ንምንታይ እዩ ዝውክል? ሽዑ ኩሉ ምስ ተፈጸመ፣ ሽዑ ነቶም ናቱ ዝሓረዮም ንጻድቃኑ ናይ ብርሃን ድንኳን ክትከል እዩ። ሸውዓተ መሰወሪ ዘለዎ ናይ ሓዊ መጋረጃ ኸኣ ክዝርግሕ እዩ። ንኢየሩሳሌም ቀጽሪ ሓዊ እዩ ከም ዝብል፣ እዚ ሕጂ ኣብ ቤተ መቕደስና ዘሎ መጋረጃ ነቲ ናይ ሓዊ መጋረጃ እዩ ዝውክል። ኣብ ቁጽሪ 93 ኢና ዘለና። ወሶበ ተፈጸመ ኩሉ አሜሃ ለእሊአሁ ለኅሩያኒሁ ወለጻድቃኒሁ ደብተራ ብርሃን ይተከል ወመንጦላዕተ እሳት ይሰፍሕ ዘቦቱ ሰብዐቱ ምስዋራት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ቅድስቲ ቤተ ክርስቲያን ትንሳኤ ክንብል ከለና ነዚ እንዳዘከርና እዩ። ኣብ ነፍሲ ወከፍ ዕለትና ኣብ ኣመክንዮ ኣብ መጽሓፍ ቅዳሴ ቁጽሪ 42 እንታይ እዩ ዝብል? ከምኡ እውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን፣ ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን ኢና። ካብ ወንጌል ማቴዎስ ምዕራፍ 16 ቁጽሪ 27 ዝተወስደ እዩ። ጻድቃንን ሓጥኣንን ዝትንስእዎ ትንሳኤ ሙታን ኩሉ ከከም ግብሩ ዝፍደየሉ መዓልቲ ከም ዘሎ ንኣምን ንምስክር። ነዚ እንዳተጸበና ኸኣ ክርስትያናዊ ጉዕዞ ንጓዓዝ። ኣብ ጸሎተ ሃይማኖትና ኣብ ቁጽሪ 10 ትንሳኤ ሙታንን ንዘለኣለመ ዓለም ዝመጽእ ህይወትን ተስፋ ንገብር። ትንሳኤ ሙታን ንኣምን እዩ። ግን ትንሳኤ ዘለደይን ወይ ትንሳኤ ዘለህይወት እዩ። ንዘለኣለም ዝመጽእ ኸኣ እንታይ ንገብር? ተስፋ ንገብር። ምኽንያቱ እቲ ዝረጋገጽ ኣብቲ መዓልቲ ፍርዲ እዩ። ዘለኣለማዊ ህይወት ግን ተስፋ ንገብር። ክርስትያን ምዃንና ንዝተገብረልና ተበጃዊነት ትንሳኤ ኣምጺኡ፣ ትንሳኤ ንዕርገት፣ ዕርገት ንዳግማይ ምጽኣት እዩ። ስለዚ ኩሉ ግዜ ኣብ ቅዳሴ ንዜኑ ሞተከ ወትንሳኤከ ቅድስተ። ኦ ጎይታ፣ ምሟትካን ቅድስቲ ትንሳኤኻን ነዘንቱ፣ ዕርገትካን ዳግማይ ምጽኣትካን እውን ንኣምን፣ ነመስግነካን፣ ኦ ጎይታናን ኣምላኽናን ንልምነካን ንምሕጸነካን ኣሎና ኢሉ። ኦ ጎይታ፣ ምሟትካን ቅድስቲ ትንሳኤኻን ነዘንቱ፣ ዕርገትካን ዳግማይ ምጽኣትካን እውን ንኣምን። ንዜኑ ሞተከ እግዚኦ ወትንሳኤከ ቅድስተ ነአምን ዕርገተከ ወዳግመ ምጽአተከ ይቕጽል እዩ። ንዜኑ ሞተከ እዩ። ትንሳኤኻ ንነግር፣ ሞትካ ንነግር፣ ትንሳኤኻ ንኣምን፣ ዕርገትካ ንጽበ፣ ዘለኣለማዊ ህይወት ከኣ ተስፋ ንገብር። ካበይ መጺኡ እዚ ቃል እዚ? ኣብ ወንጌል ሉቃስ ምዕራፍ 22 ቁጽሪ 19፣ እንጌራ ኣልዒሉ ድማ ኣመስጊኑ ቆረሰ። እዚ ምእንታኹም ዝወሃብ ዘሎ ስጋ እዩ፣ እዚ ንመዘከርታይ ግበርዎ ኢሉ ሃቦም። ኣብ ቀዳማይ ቆሮንቶስ ምዕራፍ 11 ካብ 23 ክሳብ 26፣ ኣነ ኸኣ ካብ ጐይታ እተቐበልክዎ እዩ እሞ ንዓኻትኩም እውን ዝነግረኩም፣ ጐይታና የሱስ ክርስቶስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ ውሰዱ ብልዑ፣ እዚ ምእንታኻትኩም እተዋህበ ስጋ እዩ፣ ንመዘከርታይ ግበርዎ። ከምኡ ኸኣ ድሕሪ ድራር ነታ ጽዋዕ ኣልዓለ እሞ፣ እዛ ጽዋዕ እዚኣ ብደመይ ናይ ሓድሽ ኪዳን ብትሰትይዎ መጠን ንመዘከርታይ ግበርዎ ማለት ኢሉ። ኣብ ቁጽሪ 26፣ እዛ እንጌራ እዚኣ ብትበልዕዋ፣ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ትነግሩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣርእስትና ብዛዕባ ዘበነ ትንሳኤ ብምዃኑ፣ ኩሉ ግዜ ኸኣ ኣብ ጸሎት ዘዘውትር ይኹን ኣብ ኩሉ ትንሳኤን ዕርገትን ዳግማይ ምጽኣትን እንዳዘከርካ እንዳጠመትካ ዝንበር ክርስትና ብምዃኑ፣ እዚ ኩሉ ዝተገብረልና ቅዳሴ ኣትናቴዎስ ካብ 67 ክሳብ 80፣ ክሳብ 93 ኣስተንቲንና፣ እዛ ዕለት እዚኣ ኢሉ፣ እዛ ዕለት እዚኣ እሱራት ዝተፈትሑላ፣ ባሮት ሓራ ዝኾኑላ እያ። እዛ ዕለት እዚኣ ኢሉ ንዕለት ትንሳኤ ሰይጣን ዝተኣስረላ፣ ዝፈረሰ ዝተሃንጸላ እያ። ሽዑ እንታይ ክመጽእ እዩ? በዛ ትንሳኤ እዚ እንታይ ክመጽእ እዩ? ከኣ እቶም ትንሳኤ ዘለ ህይወት እንታይ ዓይነት ክረኽቡ እዮም? ትንሳኤ ዘለ ደይኒ ዝትንስኡ እንታይ እዩ ከጋጥሞም? ርኢና እዩ። ንሕና እንተለና ኣምላኽ ከኣ እንተፈቐዶ ኣብ ዝመጽእ ኣገልግሎትና ኣብ ቅዱሳት መጻሕፍቲ ኣብ ትንሳኤ ዘለ ህይወት ዝሳተፉ እንታይ እንታይ ዝገበሩ እዮም? በየን በየን ዝሓለፉ እዮም? ከምኡውን ናብ ትንሳኤ ዘለ ደይን፣ ናብ ናይ ዘለኣለም ሞት፣ ናብቲ ቀላይ ሓዊ ዝድርበዩ እንታይ እንታይ ዝሓለፉ እዮም? እንታይ እንታይ ዝገደፉ እዮም? ነየናይ ሸለል ዝበሉ እዮም? ክንርኢ ኢና። ብድሕሪኡ ኸኣ ውሽጥና እናረኣና ኣነኸ ትጽቢተይ እንታይ እዩ? ውሽጥና እናረኣና፣ ምኽንያቱ ንሕሊናኻ ስምዓዮ፣ ድሌትካ ግን ተቋጻጸሮ። ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ ኢና ትንሳኤና ነረጋግጽ። ሎሚ ብዛዕባ ትንሳኤ ስለ ዝመሃርና፣ ብዛዕባ ትንሳኤ ስለ ዝሰበኽና፣ ብዛዕባ ትንሳኤ ስለ ዝቐደስና፣ ብዛዕባ ትንሳኤ ማህሌት ስለ ዝቖምና፣ በረኸት ኣለዎ፣ ጸጋ ኣለዎ። ብርግጽ ብህይወት እንድሕር ዘይንነብረሉ ኮይንና ግን ካብ መፍረዲና ሓሊፉ ንበረኸት ክኸውን ኣይክእልን እዩ እሞ፣ ነቲ ነንብቦ፣ ነቲ ንሰምዖ፣ ነቲ ንሰብኮ ብዛዕባ ትንሳኤ ብግቡእ ክርድኣና፣ ብግቡእ ከነስተውዕሎ፣ ከንነብረሉ፣ ሰባት ንኽነብሩሉ ከኣ ክንሕግዝ ናይ እግዚኣብሔር ቅዱስ ፍቓድ ይኹነልና። ደጊመ ንቃል እግዚኣብሔር ብኣንቃድዎን ብጥብኣትን ግዜኹምን ስራሕኩምን ዕረፍትኹምን ኣወሃሂድኩም ስለ ዝተኸታተልኩሞ፣ እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ዓስበ ትሑታን ይኽፈልኩም። ስለ ቃላቱ እግዚኣብሔር ዝተመስገነ ይኹን። ንሕና እንተሊና እግዚኣብሔር ከኣ እንተፈቐዶ ኣብቲ ዝመጽእ ናይ ኣገልግሎት ክፍልና ብኸምዚ ክንራኸብ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን።